ደጊምና ሰላም ክቡራት ተኸታተልቲ፣ 6:30 ኣኺሉ ኣሎ። በርስታቱ ብምፍላም ዜና እንሆ ኣሮን ኣንዳይ። ሕቡራት ኢማራት ዓረብ ንመራሕቲ ኤርትራን ኢትዮጵያን ንሻን ዛይድ ሸሊማቶም። ኤርትራ፣ ኢትዮጵያን ሕቡራት ኢማራት ዓረብን ሓበራዊ መግለጺ ኣውፂአን። ኣልሸባብ ብዘካየዶ መጥቃዕቲ 27 ወተሃደራት ሶማል ከም እተቐትሉ ተገሊጹ። እስራኤል ንክሊ ኣየራ ከም ዝጠሓሰት ንዝገለጸታ ነፋሪት ውግእ ሶርያ ወቂዓ ከም ዘውደቐት ኣፍሊጣ። ኣርእስታቱ ክትሰምዑ ጸኒሕኩም ክቡራት ተኸታተልቲ፣ ዝርዝሩ እንሆ። ሕቡራት ኢማራት ዓረብ ንፕሬዚደንት ኢሳያስ ኣፈወርቅን ቀዳማይ ሚኒስትር ፌደራላዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድን ኣብ መንጎ ኤርትራን ኢትዮጵያን ዘላቒ ሰላም ንምስፋን ብዝወሰድዎ ተበግሶን ዘካይድዎ ዘለዉ ጻዕርን ኣብታ ሃገር ዝለዓለ ኒሻን ዛይድ ሸሊማቶም። ብ24 ሓምለ ኣብ ኣቡዳቢ ኣብ ዝተኻየደ ስነ ስርዓት ወራስ ዓራት ሕቡራት ኢማራት ዓረብ ሸኽ መሐመድ ቢን ዛይድ ኣልናህያን ፕሬዚደንት ኢሳያስን ቀዳማይ ሚኒስትር ኣብን ዝምድናታት ሃገራቶም ናብ ንቡር ንምምላስ ወሲደምዎ ንዘለዉ ተበግሶ ተባዕን ኣብነታውን ክብል ድሕሪ ምግላጹ ሃገሩ ከም እትድግፎን ንምሉእ ዓወቱ ከም እትሰርሕን ኣረጋጊጾም። ጎኒ ጎኒ እዚ ሰለስቲኦም መራሕቲ ዝገፍሐን ኣድማዒ ዞባዊ ምትሕግጋዝን ምውህሃድን ንምርግጋጽ ዘኽእል ዕቱብ ምምኽኻር ንምክያድ ዝዓለመ ርክብ ኣካይዶም። ብሰንኪ ምሕንጋድ ኣቐዲሞም ኣብ ኣዲስ ኣበባ ስልጣን ሒዞም ዝነበሩ ስርዓታት ትግባሪኡ ኣብ ባይታ ተዓጊቱ ዝጸንሐ ናይ መወዳእታን ቀያድን ብይን ኮሚሽን ዶብ ንኣስታት 20 ዓመታት ዝተበትከ ኩሉ መድያዊ ዝምድና ኤርትራን ኢትዮጵያን ናብ ንቡር ንምምላስ ፕሬዚደንት ኢሳያስን ቀዳማይ ሚኒስትር ኣብን ብ9 ሓምለ ኣብ ኣስመራ ሓሙሽተ ዓንድታት ዘለዎ ኣዋጅ ሰላምን ምሕዝነትን ከም ዝኸተሙ ይዝከር። እቲ ዓንድታት ብ13 ሚያዝያ 2002 ዝተዋህበ ብይን ኮሚሽን ዶብ ዘይቅድመ ኩነት ምትግባር ዝብል ዓንቀጽ ይርከቦም። ምጅማር ኣገልግሎታት ቴሌፎን፣ መጓዓዝያ ኣየርን ካብን ናብን ኣስመራን ኣዲስ ኣበባን ድማ እቲ ውዕል በብመድረኹ ንምትግባር ብክልቲኡ ወገናት ንዘሎ ድሌትን ቆራጽነትን ዘርኢ እዩ። ፕሬዚደንት ኢሳያስ ኣፈወርቂ ብዕድመ ንጉስ ሳልማን ቢን ዓብደልዓዚዝ ብ22 ሓምለ ኣብ ስዑድያ ዝገብሮ ናይ ሓደ መዓልቲ ዑደት ዛዚሙ ናብ ሕቡራት ኢማራት ዓረብ ኣምሪሑ። ኤርትራ፣ ኢትዮጵያን ሕቡራት ኢማራት ዓረብን ኣብ ምዝዛም ናይቲ ፕሬዚደንት ኢሳያስ ኣፈወርቂ፣ ቀዳማይ ሚኒስተር ፌደራላዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድን ወራስ ዓራት ኣቡዳቢ ሸኽ መሐመድ ቢን ዛይድ ኣልናህያን ብ24 ሓምለ ኣብ ኣቡዳቢ ዘካየድዎ ስልሳዊ ኣኼባ ሓበራዊ መግለጺ ኣውፂኦም። ኣብቲ መግለጺ ሸኽ ዛይድ ንፕሬዚደንት ኢሳያስ ኣፈወርቅን ቀዳማይ ሚኒስተር ኣብይ ኣሕመድን ስለቲ ውሕሉል መሪሕነቶምን ንሰላም ዝወሰድዎ ታሪኻዊ ተበግሶን ድሕሪ ምምጓስ፣ እዚ ንክልቲአን ሃገራት ጎደና ዘላቒ ሰላም፣ ምዕባለን ብልጽግናን ከም ዝጸርገለን ጽኑዕ እምነቱ ብምግላጽ ምሉእ ደገፍ ሃገሩ ኣረጋጊጾም። እቲ ስልሳዊ መግለጺ ሕቡራት ኢማራት ዓረብ ምስ ኤርትራን ኢትዮጵያን ንዘለዎ ዓሚቕ ታሪኻዊ ዝምድናን ሓበራዊ ረብሓን ብምጥቃስ፣ ኣብ መንጎ ክልቲአን ሃገራት ዝተበጽሐ ስምምዕ ሰላም ንሰናይ ጉርብትናን ዞባዊ ምትሕግጋዝን ብዘደንፍዕ ንቕድሚት ንምስጋሙ ካብኣ ዝሕተት ንምምላእ ቅርብቲ ምዃና ነጺሮም። ሰለስቲኦም ወገናት ኣብ ሓበራዊ መግለጺኦም ኣህጉራዊ ማሕበረሰብ ነቲ ንሰላም፣ ርግኣትን ምዕባለን ክልቲኡ ህዝብታትን ዞባናን ዘገልግል ኣብ መንጎ ኤርትራን ኢትዮጵያን ዝተበጽሐ ታሪኻዊ ሃናጽን ስምምዕ ክድግፍ ጸዊዖም። ፕሬዚደንት ኢሳያስ ኣፈወርቅን ቀዳማይ ሚኒስትር ኣብይ ኣሕመድን ብተወሳኺ ንልቦና ንጉስ ስዑዲ ዓረብ ሳልማን ቢን ዓብደልዓዚዝ ከምኡውን ኣበርክቶ ወራስ ዓራትን ሚኒስተር ምክልኻልን ስዑድያ መሐመድ ቢን ሳልማን ኣብ መስርሕ ሰላም ኤርትራን ኢትዮጵያን ምስጋና ኣቕሪቦም። መበል 17 ዓመታዊ ፌስቲቫል ኤርትራውያን ነበርቲ ዓባይ ብሪጣንያ ብ21 22 ሓምለ ራእይ ብዕዮ ብዝብል ቴማ ኣብ ከተማ ለንደን ብልዑል ማዕርግን ዕዙዝ ሱታፌን ተኻይዱ። እቲ ካብ ዝተፈላለያ ከተማታት ዝመጹ ኤርትራውያንን ዕድመ ዝተገብረሎም ዲፕሎማሰኛታትን ዝተሳተፉ ዓመታዊ ሃገራዊ ምትእኻብ ሰሚናር ብኣምባሳደር እስጢፋኖስ ሃብተማርያም ብማሕበር ተጋደልቲ ዝተዳለወ የምርኢት ቅዲ ሑጻ ባዛር፣ ስእላዊ ኤግዚቢሽን፣ ምርኢት ባህላዊ ምግብታትን ኣልባሳትን ከምኡውን ስፖርታዊ ውድድራት ዘጠቓለለ እዩ ነይሩ። ኣምባሳደር ኤርትራ ኣብ ዓባይ ብሪጣንያን ሰሜን ኣየርላንድን ኣቶ እስቲፋኖስ ሃብተማርያም ኣብ ዘስምዖ ቃል፣ ዓመታዊ ፌስቲቫል ኤርትራውያን ነበርቲ ዓባይ ብሪጣንያ ኣብ ትስፉው መድረኽ ሰላም ምክያዱ ፍሉይ ርዝነት ከም ዘለዎ ጠቒሱ፣ ንእዋናዊ ምዕባለታት ከምኡውን ኣህጉራውን ዞባውን ኩነታትን ተራ ኣብ ወጻኢ ዝነብር ህዝቢ ኣብ መደባት ልምዓትን ብዝምልከት ሰፊሕ መግለጺ ሂቡ። ኣቦ መንበር ሃገራዊ ሽማግለ በዓላት ኣብ ዓባይ ብሪጣንያ ኣቶ ሙሉብርሃን በርሀ ድማ፣ ንትርጉም ፌስቲቫል ኣብ ታሪኽ ቃልሲ ህዝቢ ኤርትራን ተርኡ ኣብ ሃገራዊ ምትእኽኻብን ድሕሪ ምግላጽ፣ ክብርታትናን ታሪኽናን ናብ ሓደስቲ ወለዶታትና እነሰጋግረሉን ሓድነትና እነጽንዓሉን ስለ ዝኾነ፣ ብዝለዓለ ውዳቤ ክቕጽል ዝግብኦ እዩ ክብል ንኹሎም ኣበርክቶ ዝገበሩ ምስጋና ኣቕሪቡ። ኣቦ ወንበር ሃገራዊ ሽማግለ ኤርትራውያን ብሪጣንያውያን ኣቶ ኣሕመድ መሓመድ ማሕሙድ ብወገኑ፣ ናይ ሎሚ ዓመት ቴማ ኣማቲ መጻኢ ስለ ዝኾነ፣ ዜጋታት ራእዮምን ራእይ ሃገሮምን ብውፉይ ስራሕ ንምስማር ጻዕርታቶም ከሐይሉ ኣዘኻኺሩ። መበል 17 ዓመታዊ ፌስቲቫል ኤርትራውያን ነበርቲ ዓባይ ብሪጣንያ ወናማት ድምጻውያን ብዘቕርቦ ባህላዊ መሰናድኦ ደሚቑ ነይሩ። ኣብ ንኡስ ዞባታት ኣይኮታን ገልዓሎን ብ20ን 23ን ሓምለ ዝወቕዐ ብርቱዕ ዝናብ ኣብ ንብረትን ጥሪትን ጉድኣት ከም ዘውረደ ወኪላት ኤርና ሓቢሮም። ኣብ ንኡስ ዞባ ሃይኮታ ምምሕዳር ከባቢ ሓሸንኪት ናብ 23 ሓምለ ኣብ ዘውግሐ ለይቲ ዝወቕዐ ዝናብ ብዘስዓቦ ዕልቕልቕን ውሕጅን ንብረት ናይ 264 ትንፋስ ዝሓቖፋ 55 ስድራ ቤታት ካብ ጥቕሚ ወጻኢ ክኸውን እንከሎ፣ 79 ጤለ በጊዕ ዝርከበን ብርክት ዝበላ ጥሪት ድማ ብውሕጅ ተወሲደን። እቲ ዝናብ ኣብ እዋን ለይቲ ብምብቅዑ፣ እቶም ዜጋታት ጥሪቶም ኮነ ንብረቶም ክኣልዩ ከም ዘይከኣሉ እቲ ዝበጽሐና ሓበሬታ ኣረዲኡ። ምምሕዳር ከባቢ ሓሸንኪት ኣብ ገማግም ሩባ ብምድኳና ንሓደጋ ዝናብን ውሕጅን ቅልዕቲ ምዃና እዩ ዝግለጽ። ኣብ ንኡስ ዞባ ገልዓሎ ድማ ብ20 ሓምለ ኣብ ሰዓታት ድሕሪ ቀትሪ ብዝተኸስተ ብርቱዕ ህቦብላ ዝተሓወሶ ዝናብ፣ ሓደ ናይ እኽሊ መኽዘን ዚንጎታቱ ምሉእ ብምሉእ ክቕንጠጥ እንከሎ፣ ብርክት ዝበለ መንበሪ ኣባይቲ ድማ ጉድኣት ወሪድዎ። ብዘይካዚ ኣብ በርዶለ ኣርባዕተ መንበሪ ኣባይትን ሓደ መኽዘንን ክዓኑ እንከሎ፣ ኣብ ባዳ ድማ 300 ብሳዕሪ ዝተሰርሐ መንበሪ ኣባይቲ ከም ዝፈረሰን ልዕሊ 20 ኣጣል ብውሕጅ ከም እተወስዳን እቲ ዝረኸብናዮ ሓበሬታ ኣፍሊጡ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ኣልሸባብ ብ23 ሓምለ ኣብ ደቡባዊ ሸነኽ ሶማል ኣብ ልዕሊ ዝርከብ መዓስከር ሰራዊት እታ ሃገር ብዘካየዶ መጥቃዕቲ ቦምብን ፈኲስ ብረትን ብውሕዱ 27 ወታደራት ከም እተቐትሉ ተገሊጹ። እቲ ፍጻሜ ኣብ ልዕሊ ሰራዊት ሶማል ዝለዓለ ሰብኣዊ ክሳራ ዘውረደ ምዃኑ እዮም ሰበ ስልጣን እታ ሃገር ዝሓበሩ። ሰራዊት ሶማል ብዘካየዶ ናይ መልሰ ግብሪ መጥቃዕቲ 87 ካብቶም ዕጡቓት ከም ዝቐተለ ኣፍሊጡ ኣሎ። መንግስቲ ተወሳኺ ሰራዊት ናብቲ ከባቢ ከዋፈር ኣዚዙ። ሚኒስትሪ ምክልኻል እስራኤል ብ24 ሓምለ ንክሊ ኣየር ሃገሩ ጥሒሳ ከም ዝኣተወት ንዝገለጻ ነፋሪት ውግእ ሶርያ ወቒዑ ከም ዘውደቐ ኣፍሊጡ። እታ ነፋሪት ኣብ ክሊ ኣየር ኣኽራን ጎላን ልዕሊ 2 ኪሎ ሜተር ናብ ውሽጢ እስራኤል ጥሒሳ ድሕሪ ምእታዋ ብሓይልታት ምክልኻል ኣየር ተወቒዓ ከም ዝወደቐት ሚኒስትሪ ምክልኻል እስራኤል ሓቢሩ። ብዛዕባ እዚ ፍጻመ ብወገን መንግስቲ ሶርያ ዝወጸ መግለጺ እኳ ተዘየለ፣ እታ ነፋሪት ግን ድሕሪ እቲ ብሓይልታት ምክልኻል እስራኤል ምውቃዓ ኣብ ውሽጢ ዶባት ሶርያ ወዲቓ ከም እተሓምሸሸት ተቓሊሑ። እዚ ፍጻመ እዚ ኣብ ኣኽራን ጎላን ኣብ መንጎ ክልቲኤን ሃገራት ተፈጢሩ ንዘሎ ወታደራዊ ምትፍናን ዘጋድድ ምዃኑ እዮም ምስቲ ዞባ ቅርበት ዘለዎም ተንተንቲ ዝሕብሩ። እስራኤል ነፋሪት ሶርያ ወቒዓ ከም ዘውደቐት ትገልጽ ዘላ፣ ቀዳማይ ሚኒስተር እስራኤል ቤንያሚን ኔታንያሁ ብ23 ሓምለ ንጉዳይ ሶርያ ብዝምልከት ምስ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ከም እተዘራረበን ኣብ ስምምዕ ክብጻሕ ከም ዘይከኣለን ኣብ ዝግለጸሉ ዘሎ እዋን እዩ። ብ24 ሓምለ ኣብ ላኦስ ኣብ ህንጸት ዝነበረ ዲጋ ብምዕናዉ ብዘጋጠመ ሓደጋ ዕልቕልቕን ውሕጅን ብኣማኢት ዝቑጸሩ ሰባት ደሃዮም ብምጥፍኡ ብዓሰርተታት ዝቑጸሩ ካብኣቶም ሞይቶም ክኾኑ ከም ዝኽእሉ ይቃላሕ ኣሎ። ወግዓዊት መደበር ቴሌቪዥን እታ ሃገር፣ እቲ ሓይሊ ኤሌክትሪክ ንምምንጫው ዝህነጽ ዝነበረ ዲጋ ኣብቲ ከባቢ ብዝወቕዐ ብርቱዕ ዝናብ ከም ዝዓነወ ገሊጻ። ብሰንኩ ድማ ኣብ ትሕቲ እቲ ዲጋ ዝነበረ ብኣማኢት ዝቑጸር ኣባይቲ ከም ዝዓነወን ሰፊሕ ናይ ሕርሻ መሬት ከም እተደምሰሰን ተሓቢሩ። መንግስቲ በቲ ሓደጋ ንዝተሃስያ ዓድታት ንምሕጋዝ ኣሃዱታት ሲቪላዊ ድሕነት ኣዋፊሩ ከም ዘሎ ተገሊጹ። ላኦስ ምንጪ ጸዓት ኤሌክትሪክ ሃገራት ኤስያ ንምዃን ብዝብል ዕላማ ሓያሎ ዲጋታት ኣብ ምህናጽ ከም እትርከብ ጸብጻባት ይሕብሩ። ክቡራት ተኸታተልቲ፣ ዜና ንምዝዛም ኣርእስታቱ። ሕቡራት ኢማራት ዓረብ ንመራሕቲ ኤርትራን ኢትዮጵያን ኒሻን ዛይድ ሸሊማቶም። ኤርትራ፣ ኢትዮጵያን ሕቡራት ኢማራት ዓረብን ሓበራዊ መግለጺ ኣውጺአን። ኣልሸባብ ብዘካየዶ መጥቃዕቲ 27 ወተሃደራት ሶማል ከም እተቐትሉ ተገሊጹ። እስራኤል ንክሊ ኣየራ ከም ዝጠሓሰት ንዝገለጸታ ነፋሪት ውግእ ሶርያ ወቒዓ ከም ዘውደቐታ ኣፍሊጣ። ዜና ተፈጺሙ።